زستمر صبق منفسك زتصنانع منفسك زدهسس منفسك نقابلو لنا بالساعات سي بقويتا بيسوع كريستوس منفس طببن مغلاص انكوحز صللهو منفس طببن مغلاص ان قالك خبر بشي يسوع كريستوس يصللهو المصرار سنس كلهم استمثلنا يصلا اسرار حب بقويتا بيسوع كريستوس مستعسر يكون قال كغنا اوشتنا خاطو كفرخ دغفنا بشي يسوع يصللهو نابت خرستيكم زكال قال امنه تبايل خمسه صحفه بقويتا بيسوع كريستوس نتي بأنا نتي بخريستوس ترخبنا يخون ركب زسغاغرنا قال እግዚአብሔር مص نابانا بشي يسوع كريستوس يصللهو غزينا ساعتنا حليفنا قويتا نبكا بشي يسوع كريستوس امين እግዚአብሔር استمسገነ ይሁን لما انت نريو قال እግዚአብሔር ካብ ጢሞቴዎስ እዩ ከላይ ጢሞቴዎስ ጳውሎስ ዝጽሐፈው نتيمتيوس ملأخت الله እግዚአብሔር استمسገነ ይሁን ኃይለ አምላኽ ውሽጥና እግዚአብሔር استمسገነ ይሁን ኃይለ አምላኽ ውሽጥና ቃል አምላኽ ሎም ማንቲ እግዚአብሔር استمسገነ ይሁን ኃይሊ ካብ ደገ ይኮነን ዝመጽእ ምክንያቱ መንፈስ ቅዱስ ዝዓበ ኃይሊ እግዚአብሔር استمسገነ ይሁን ቃል እግዚአብሔር ከምዚ ኢሉ ናብ ሰማይ መንክዲቢ አይትበል ኢሉ ويس نفسي أقول كمان كوردي أيتبل اتقال جنا أبى أفكنا بالبخان تاي كاي እግዚአብሔር استمسكني هون نا እግዚአብሔር حيلي أوش نايب أولوس أبيت ما أسرت خوينو صحف زي ويز زي دبدابي زي تيموثيوس صحف له أبيت ما أسرت خوينو خد صحف له خلو تيموثيوس أب إفيسونز بهالكتما يونيرو من الباتون أب كورنثوس نيرو خون خيلي بزخنا جن أب إفيسون بهالبيت كريستيان نع أمعك إبو خيدو مالتي كم زد ما يلوه قال تيموثيوس معرف حدا كقطر شديشان شو عتن كم زبل بس مخنيات زي أملاخ سي منفس حيلي منفس فقرن قطعة نمبر منفس فرحات انتهى جبرنا هابنا يلوه سلازي نتي بمنبر إيدي أبخذ الله هبت أملاخ كتحدثه أذكرك الله يلوه እግዚአብሔር ይመስገን مخنياتو تيموثيوس أبقى كورنثوس كم زبلالو تيموثيوس انت متصغنا يلو كم زخماي عيو غويتا يعيمو مسخاتكم بزي فرات كون تطنققوا يلو مخنياتو تيموثيوس يفرح نيرو تيموثيوس كف نيرو تيموثيوس نيشتي سلازنبره سبات انعقوا ويكا اخي نعقون يلو فرح نيرو مالتيو حيل املاح كاو خوص ايكالن خبرتا ايكالن سلاز كل غزي افسكفتا افشقررا زنبر اغلغالي نيرو እግዚአብሔር استمسገነ ይሁን أب شقرة أب فرحي أب حفرت ينبر نيرو مالتي إذا مالتي قال እግዚአብሔር كم تزقب جرو تبيعه خزاربو أب هيوتو أي كالن قال እግዚአብሔር تبيعه مهروي كالن قال እግዚአብሔር جرو نجزارو سنتهم سمعون كلوت كم تزقب أي كالن سلازين أبز نجرز أتصبع كاتب بيلوس نتسع خان السمع خان دان تقبرها كتدحنيها يقول أملاخ استمسكن يخون قال እግዚአብሔር ناي مدحان حيل الله سطوريو يقول قال እግዚአብሔር انت مالتيو ناي مدحان ناي مبجاو رسكيو ناي مغبار مالتي እግዚአብሔር يمسكن كمزي اب مركوز صنح حسب مو دحر نتوم زمارخو كيدو احميقو نتوم استمارخو خمز منطل ناي እግዚአብሔር قالكم عينت بقعه حيلنا الله مالتي እግዚአብሔር يمسكن ስለዚህ ጳውሎስ እንታይ ኢልዎ እግዚአብሔር ንዓና ክበና ከሎ መንፈስ ፍርሃት ያበናን እዚ ትፈርሆ ዘለኻ ካብ ኣምላኽ ኣይኮነን ኢልዎ እዚ ትከፈዶ ዘለኻ ካብ ኣምላኽ ኣይኮነን እግዚአብሔር መንፈስ ፍርሃት ኣይሃበን እግዚአብሔር መንፈስ ፍርሃት ኣይሃበናን ፍርሃት ናብ ምንታይ ዘእትወካ ኢልዎ ናብ ባርነት ባርያ ናይ ሰብ ኢኻ ትኾን ክስቶ ከምዚ ከይብለኒ ኢኻ ትብል ክስቶ ተይለኻ ነዚ ከይዕንቅፎ ኢኻ ትብል እዚ ኻ ኦፈንድ ክኾኑ ኢኻ ትብል نزيهم كهم يجري خبرهم يتبل نزيهم يجري سامع باري عايز جبريلو أبقلاتي حد عسرت بأولوس كم زيلو له نسب كحجوس أنت زبل نيرة باري خريستوس باري أملاخ مالت أنت مالتي من يحجوس له كل جزء قويتو إذا حسب مالتي أيتين تزعق أنت عنك سمرو يلمبر بناء من نابرو أيت على الفنيو مالتي نماني يزسمرو نماني يزحجوسو إذا حسب مالتي كلنا نقويتا خن حجوسو كلاتنا نقويتا خن خبرو
نقال እግዚአብሔር كنبرو إنا نحسب جن بفرحات تأثرها سكفتاي حزكاي نابرا يفرحكاي كم زنت جورك خمس زنت خونه قتبل مالتي سلاز قال እግዚአብሔር أبتكرنا مقدم تسحكا غويتا سوري باولوس جنا بغويت غويتا جنا بباولوس جيروم بعرز ملأخت سديدلو مالتي مانياتو باولوس رئيو ياب هيوتو حدا غزي سيلاس تأثيرو خلو تقطقيتو أبيت مأسرت مسأتو أبت بوتات انتاي جيرو كما يجيرو نا እግዚአብሔር መንፈስ ጸዊዕ በኃይል በንጢስ ኾጽ ከም ዝኽእል ተለማሚዱ እግዚአብሔር ይመስገን ተለማሚዱ ነተቀደም ዝተለማመዶ ዘኪሮ ማለት ኣብቲ ቤት ማእሰርት ኮይኑ እንታይ ኢልዎ በኣይ ብመዕሱር እንታይ ትግበር ኣይትሕፈር ኢልዎ ኦፈንድ ኣይትኹን ማለት እዩ እቶም ንኣምላኽ ዘገልግሉ ንኣምላኽ ስዕሙ ከምዚ ኢሎም ዝእሰርቱ ኮይኖም ከምዚ ዘጋጥሞም እንተኮይኑሲ ብዛዕባ ኣምላኽ ተቢዕካ ክዝረባ ይክእልኒ ማለት ኢልካ ይትሕሰብ بأي بحصر دقيم بحيل أملاخ ما أنت وانجيل مساي مكرات قبل برب مسكر قويتنا ويس بأي بأسر نتاعي تكبر له أي تحفر له إجزابير مسكن نا إجزابير منفس نايم داي منفس يني حيل منفس كنت صوع خلها قديم وزقبران مني قدمنا عخا إذا فرتعك قدمنا عخا إذا حيلك قدمنا عخا أنت إذا قبرك زتنكفك فني حني حزب لك إجزابير استمسكن يخون أبقى ساميل ندحر دارينا معرب عصرت حدا انت خفيت كالي تصبغ نيرو إسرائيلاويان حدا نعش شمو كم زيلو ملأخ سيد اللهم معرف عصرت حدا وصل حدا نعش عمونا ودما ديبو نيابيس جلعاد نقول لما يكون انه تما بتيجي يابيس جلعاد نبور يابيس جلعاد كينو يوردانوس تحتي ناي بحر جنسار زركب ابتخلت انا قدم فرعان استرستيلو ناي عموناويان مريت ينيرو سلازم تايلوهم نحاش عمناوين دما ديبو نيابيس جلعاد كبابا نخلهم سبي يابيس كا خنجزاكا خيدان اتولنا بولوا فريحهم انتاي لما بقى كل غزي دحان خنجزاكا ينا صقم يلن طراي خيدان اتولنا يلما صلاي مبعر انتاي ديل كتغبراي تخلني خامس سممع كتغبراي تخلني ها مهنياتو زي انت منطين لكالومي اي قد فكاني تقالي تخا صباحك من طلقاي اسرائيلاوين قويتا خمزيلوم أرعوت اندي برتعوام كابت السبح استلعل ايو تأرعوت السبر يلوان اندحر دا برتعو أرعوت مالت بعراي زقرنو لي حقيرو او نبعراي من كوص اخل كبا ما نمسب كوص يكلني حنت جن ما قدلاتو اندحر دا سبيحو اندحر دا برتعو اندحر دا مونغيدو قاعلا تسبر مالتي كابت السبح استلعل كابت قبات استلعل الوم ترجمه مالو حد شركم because of the anointing قبل انت خسبريو اتعرعت كسبري الوام كوش تقبرتي عكا طاي خان صلا انت تقبرو سعرو تقيل مالتي اي قد فلكاني فتي بعلو سلازم تايلومو كيدان تولنا يلومو تغاغيوم سو انت ايلوم كبيد نغر عزيزوم نحاشت عمونا وخا يمانيتي عين خلهم انت قبري بمنقار بزخا ابزلو اسرائيل نوري ولا سو نور مخانفل نور قبريمو بزي اي خيدان داتولكم يلوام صباحا كاتا خليت عينهم لو هون سنبيدهم دحر ملأخت ليهم ناي እግዚአብሔር መንፈስ ግን ናይ ቁጣ መንፈስ እዩ ናይ ምንታይ መንፈስ እዩ አንጉሽ ስፒሪት ይብሎ ወይ ካኒ ናይ ቁጣ ብኹራዝ ትንስእ መንፈስ እዩ ማለት እዩ ሳኦል ተቀቢኡ ክነሱ እስራኤላውያን ግና ንዕቆ ነይሮም ሪኢኹም እስራኤላውያን እንታይ ገብሮ ነይሮም እዚ ቢንያማውዳ ቢንያም ታዝናኣሸት ነገድያ እንታይ ይብልዎ ነይሮም ይንዕቆዮም ነይሮም ከም ዝብለና ኣብ ቁጥሪ 6 ሳኦል ድማ ዝነገር ዝምሰምዐ ነጊሮሞ መንፈስ ኣምላኽ ወረዶ ኩሩኡ ኸኣኒ ኣዝዩ ነደደ ይብለና እግዚአብሔር ይመስገን ስለዚ እንታይ ገብር ጀሚሩ ኩራ ናይ እግዚአብሔር ኣብ ውሽጡ ክነድድ ጀሚሩ መንፈስ ሓይሊ ማለት እዚ ማለት እዩ መንፈስ እግዚአብሔር ብሓይሊ ኣብ ውሽጡ እንታይ ገይሩ ተስይዎ ስለዚ እንታይ ኢልዎም ንኹሎም እስራኤል ብሓንቲ ቃል እዝዞም ጀሚሩ ቅድሚኡ ኣውዑር ሒዙ ይዛቱ ነይሩ እግዚአብሔር ቀቢዎ ንሱ ግን እንታይ ገብር ነይሩ ሰብ ስለ ዘይተቀበሎ እንታይ ገብር ነይሩ በቃ አምታ ቆጥቆ ናይ ቀደሙ አብዑሩን አድጉኒ አለ ነይሩ ማለት እዩ ከምዚ ብለና ቁጥር 5 ነው ድማ ሳኦል ደድሕር አብዑር ካምሮር ያአቱ ነበረ ሳኦል ከእዝ ህዝብ ዝኽበኪ ዝበክ ዘሎስ እንታይ ኮይኑ ይበለ ንሳቶም ድማ እዘረባዚ ሰብያቤስ ነገርዎ ሳኦል ድማ ዝነገር ዝምሰምዐ መንፈስ አምላኽ ወረዶ ኩሩኡ ኸኣን ኣዝዩ ነደደ ጽምድ ብዕራይ ወሲዱ ድማ ቆራሪጹ እቲ ወፂኡ ደድሕር ሳኦልን ደድሕር ሳሙኤልን ዘይስዕብ
أبعر خمزي كجبروا يوم إلو بيدلو خات جيرونا بزلهم مدر إسرائيل سدده شعفرات እግዚአብሔር ኣብ ልዕልቶም ህዝቢ ወደቀ ከም ሓደ ሰብ ኮይኖም ከዓኒ ወረዱ ብለና ኦርደር ንባዕሉ እቲ ትእዛዝ ተሰማዕነት ክረክብ ይቆም ኣለኹም መሪሕነት ካብ እግዚአብሔር እንድሕር ዳ ኮይኑ ቅልጡፍ ዝኾነ ምስማዕ ኣለዎ ዘሚራ መሳፍንት ሓሙሽተ ዴቦራ ከምዚ ኢላ ዘሚራ እቶም መራሕቲ መሪሕነት ስለ ዝወሰዱ ኢላ እቲ ህዝቢ ከፈትዩ ስለ ዘግዘአ ርእሱ ንእግዚአብሔር ስብሓት ይኹኖ ኢላ እግዚአብሔር ይመስገን ህዝቢ ፈትዩ ክግዛእ ዘኽእሎ ናይ እግዚአብሔር ቅብኣት እዩ ናይ እግዚአብሔር ጸጋ እዩ ብምዝራብ ትፈትሖ ነገር የለን ንሰባት ከተስምዑ ማይ ትኽእልኒ ኢኻ ብከምዚ ጌርካ ናይ እግዚአብሔር ጸጋ ብሓይሊ ክወርድ ምስ ጀመረ ኣብ ልዕሊ ሳኦል ግን እቲ ህዝቢ እንታይ ገይሩ ሰሚዕዎ بمولو تأكيبو እግዚአብሔር ይመስገን ስለዚህ ጳውሎስ እንታይ ይልዎ መንፈስ ኃይል እግዚአብሔር ይብና ይልዎ ናብ እግዚአብሔር ክትቀርብ ኮለኻ ሓው ከተናኸስ ኮለኻ ይልዎ እቲ ከተሐድሶ ዝብል ኪንድል ክትገብሮ እዩ ዝብሎ ክትሽርጥጦ ኮለኻ እቲ ኣምላኽ ዝሃበካ ውሽጥኻ ዘሎ ሒዝካ ስኢልካ ዘለኻ ይልዎ ኮፍ ኢልካ ዘለኻ ሰብ ስለ ዝረኣኻ ባርያ ሰብ ኮንካ ትነብር أوشتها እግዚአብሔር መንፈስ ኃይሉ አቀሚጡሎ መንፈስ ኃይል ጥራይ ደኮነ ግን መንፈስ ፍቅሪ ትፈልጡ አፍት መጨረሻ እንታይ ለሞን ተስዒሮም መስወዱ ቁጥር 12 እንድሕሪና እንታይ ብለና ሽዑ እቲ ህዝብ ንሳሙኤል እቲ ሳኦልዶ ኣብ ልዕሌና ክነግሱ ዝበለ መን እዩ እቶም ሰባት እዮም ክንቀትሎም አምጽዎም ኢሉ መንፈስ እግዚአብሔር ግና ናይ ቁጣን ናይ ኃይልን ጥራይ አይኮነን ካብ መስመር ከይወፅን ሰብካ መንፈስ ፍቅሪ ገይሩካ ይሕዞ እዩ ይብለና እግዚአብሔር እንታይ ይብና ይሉ መንፈስ ኃይሊ መንፈስ ፍቅሪ መንፈስ ቅጽዓት መንፈስ ርእስኻ ምድግታ ኢሎም ሓድሽ ትርጉም ተርጉሞም ኣለዎ ስለዚህ ሳኦል ግና እግዚአብሔር ሎሚ ኣብ እስራኤል ምድሓን ገይሩ እዩ እሞ በዛ መዓልቲ እዚኣ ሰብ እንታይ ይገብርን ኢሉ ኣይመውትኒ ኢሉ ብፍቅርን ብቅጽዓትን ኣብቲ ህዝቢ ክነግስ ከሎ ንሪኦ ማለት እዩ እግዚአብሔር ይመስገን ምክንያቱ ነዚ ስለ ዝበለ በዓል ጳውሎስ እንታይ ኢልዎ እግዚአብሔር መንፈስ ኃይሊ ይህብ ኢልዎ ናይ ቁጣዕ መንፈስ ኢልዎ ብኃይሊ ይስተንስ ኢልዎ نسأل ندخل جزء زدناك تسيقا كتهارمو እግዚአብሔር ኃይሊ አውሽጥኻ ይገብሪ እግዚአብሔር ይመስገን ሮሜ ምዕራፍ 8 ቁጥር 26 ከምዚ ይብል መንፈስ ድማ ሆሙ ንድኻምና እንታይ ይገብሮ ኢሉ ይድግፎ ኢሉ እግዚአብሔር ይመስገን ጳውሎስ ኮሚዩ ዝብሎ ደሎ ጢሞቴዎስ ሕድሶ ኢሉ ናብቲ ሓውም ጻይ ኢሉ እቲ ሓዊ ወትሩ ኣመሰው እንታይ ይግበር ይብለና ቃል እግዚአብሔር ይንደድሉ አይና ይመሰውዩ አቡሊ ኪዳን ኮም ኢልዎም ነሮ ኣብ ሓድሽ ኪዳን ካብ ጳውሎስ ደጊቦ ምክንያቱ እዚ ናይ ቡሊ ኪዳን ዝቃል ዝልና ኸይንሓስብ ብመንፈስ ተቃጸሉ እግዚአብሔር ካንታይ ግቦር ኢሉ ምላኽ ዝተመስገነ ይኹን ንሰብ ንምንታይ ተገልግልን ንምንታይ ትመጽና ይኹን ካንት ብሎ ኣውሽጥ ሓውተ ዘይብሉ ከመይ ገይሩ ኣውሽጥ ቆንኣተ ዘይብሉ ከመይ ገይሩ ኣይበራሉን ጎይታ ከምዚ ኢልዋ ማይ መቅድሕ ሃብኒ ኢልዋሲ ናትካ ማይ ኣብ ስቲን ምሰላስ መቅድሕ ይብልካ እንዲላቶ እኳ ከምዚ ሕጂ ነናትካ ማይ ከይኮን ሽዑ ስብሓንታ ኒካ ይኸውላትካ ትሰትኖ እቲ መን እቲ ሃብኒ ዝብለክ ዘሎ መን ምዃኑ እንተ ትፈልጢ ኢልዋ ናይ ማይ ኣይኮነን ጽግም ናይ መቅድሕ ይኮነን ናይ መገለሊ ይኮነን እንታይ ዳ ፍልጠት ይውሕድክ ኢልዋ ምግላጽ ይውሕድክ ኢልዋ እግዚአብሔር ዝተመስገነ ይኹን ስለዚ እንታይ ይብለና ኣሎ ሮሜ ምዕራፍ 8 ቁጥር 26 መንፈስ ድማ ከምኡ እንታይ ገብሮ ነቲ ኢንፊርሚቲ ይብል ነቲ ድኻም ሰብና ኣምላኽ ክመጽእ ከሎ ሰብና ብእግዚአብሔር ክጽልይ ክመጽእ ከሎ ቃልሲ ጸሎት ጳውሎስን ጢሞቴዎስ ሲላስን ኣብቲ ቤት ማእሰርቲ ኮይኖምሲ ከመይ ገይሮም እዮም ናብ መንፈስ ኣትዮም ኢልኩም ተሓስቡ ዶ ቃንዛ ነይሮም ተሃሪሞም እዮም ፍርቂ ለይቲ እዩ ድምፂ ትገብርኒ ኢኻ ዋርድያ ኣለዉ ሰብ ግን እቲ ኤክስተርናል ወይ ከዓ እቲ ብደገ ዝመጾ ከበርትዖ ይኽእል እዩ እንድሕር ዳ ነቲ ኣብ ውሽጡ ዘሎ ነገር ፈሊጥዎ መሊሱ ከምዚ ኢልና ያዕቆብ ከምዚ ኢሉ ሓዋተይ ብዙሕ ዓይነት መከራ እንተበፅሓኩም ስነዚ ኩሉ ከም እንታይ ቁፀርዎ ኢሉ ሓጎሲ ይበለናን እንታይ ዳ ቁፀርዎ ኢሉ ከም ሓጎስ ቁፀርዎ ኢሉ ምክንያቱ የሐጉስኒ
مخنياتو نعو كم ادفانتج كتقوملو يزبلك ادلو اتي زمصكا زلو اتي كله زغاطمكا زلو محلخا كم انت يوسدو كم ادفانتج يوسدو كم لمامد اغاطام يوسدو እግዚአብሔር ኣብ ህይወትካ ዝሰርሓሉ መገዲ ምዃኑ ጌርካ ትረዳዮ እግዚአብሔር ምድሓን ዝገብር ኣምላኽ ምዃኑስ መርኣይ ይግበሮ መለማመድ ይግበሮ እግዚአብሔር ይመስገን ንምንታይ ካልኦት ዘይበፅሖም ንዓይ ከም ዘይበፅሓን ኢልካ ይትሕሰብ ሰብነናቱ መገዲ ዘሎ እግዚአብሔር ይመስገን ነዚ ሁሉ ዝቃመ ከም በዓር መንፈስ ቅዱስ እንታይ ይገብሮ ኢሉ ይድግፎ እዩ ኢሉ አፕሩቭ ይገብሮ ይኮነን ኢሉ እንታይ ዳይ ዝብል ከመይ ጌርካ ራይ ከመይ ጌርና ክንጽሊ ከም ዝግባአና ኣይንፈልጥኒና ስለዚ እቲ መንፈስ በዓል እዩ ብዘይ ንገር እህታ ግሮኒንግ ይብሎ እግዚአብሔር ይመስገን ግሮን ይገብራ ውሽጥኻ ኮይኑ ዝብል እቲ ዝዓበየ ምስጢር ናይ ጸሎት ንኣምላኽ ሓቲትካ ትቕበሎ ይኮነን ኣብቲ ጸሎት ንኣምላኽ እትለማመዶ ምልምማድ እዩ ዳዊት ከምኡ ኢሉ እግዚአብሔር ስንዓይ እንታይ ኣላሚድኒ ኢሉ ምግታእ ቀስቲ ምሂርኒ ኢሉ በቃ ምውጋእሲ ኣብቲ በረኻስ ኣላማሚድኒ ኢሉ ቃል ኣምላኽ ከምዚ ይብል ንሕና እንታይና ኢሉ ንኣምላኽ ሓቲትናዮ ዝምልሰልና ጥራይ ኣይኮነን መዓይቲ ኣምላኽ ኢና ኢሉ ብሓድሽ ኪዳን ብሓንሳብ ኮንከ ኢኻ ምስኡ ትምግት ብሓንሳብ ኮንከ ኢኻ ፕረስ ትገብር ብሓንሳብ ኮንከ ኢኻ ትደፍእ ሓቲትካዮ ህበካ ከምኡ ይኮነን ኤጳፍራስ እንታይ ዝገብር ዘሎ ኢሉ ከም እትሓርስ ሰበይቲ እዩ ሌበር ዝገብር ኢሉ ከም እትሓርስ ሰበይቲ እዩ እንታይ ዝገብር ግሮን ዝገብር እትሓርስ ሰበይቲ ከምኡ እዩ ምክንያቱ ውሉድ ዝውለዱ ብምንታዮም ብቅልውላው እዮም እስራኤል እንታይ ሓዛ ኢሉ ቅልውላው ሓዛ ብኡብኡ ኸ እንታይ ገበረት ኢሉ ደቃ ወለደት ጽዮን ቅልውላው ምስ ሓዛ ብኡብኡ ደቃ ወለደት ኢሉ መንፈሳውያን ውሉድ ኣብ ጸሎት እዮም ዝውለዱ ቅልውላው ምስ መጸ sense of urgency እግዚአብሔር ይመስገን ተንስእ ዝብል መንፈስ መንፈስ ድማ ከምኡ ንድኻምና እንታይ ገብሮ እዩ ይድግፎ እዩ እንታይ ማለት እዩ ነቲ ድኻምካ ወይ ከዓ ነቲ ዝበኣሰካ ንዑ ምሳኻ ኮይኑ ክትሃርሞ ይድግፈካ ማለት እዩ እግዚአብሔር ይመስገን መንፈስ ቅዱስ ናቱ ቋንቋ ጥራይ ይሰምዕ ከመይ ጌርና ክንጽሊ ከም ዝግባአና ኣይንፈልጥኒና ጽሊ ጥራይ ዘለካ ክትጅምር ጥራይ ዘለካ ከተነኻኽስ ጥራይ ዘለካ ጸሎት ኣርእስቲ ሊስት ሒዝካ ኣይምፅኣን እዩ ወል ጌጋ ኣይኮነን ግን ኣብ መንፈስ ምስኣተኻ ግን እቲ መንፈስ በዓል እዩ እንታይ ዝገብረካ ዝመርሓካ እግዚአብሔር ይመስገን ከመይ ጌርና ከም ንጽሊ ክንጽሊ ከም ዝግባአና ኣይንፈልጥኒና ስለዚ እቲ መንፈስ በዓል እዩ ብዘይ ንገር እህታ ዝልምነልና እቲ ልቢ ዝምርምር ንሱ ምእንትቶም ቅዱሳን ከመይ ጌሩ እዩ ከም ፍቓድ ኣምላኽ ጌሩ እዩ ዝልምን እቲ ሓሳብ መንፈስ እውን እንታይ ምዃኑ ንሱ እዩ ዝፈልጦ ይብለና እግዚአብሔር ይመስገን እግዚአብሔር ንእስራኤል ከናግፎም ከሎ ከምዚ ኢልዎም ብባሕሪ ፈርዖን ምስ ጎዮም ንሙሴ እንታይ ኢልዎ እንታይ ኣለካ ኣብ ኢድካ ኢልዎ ኣብ ኢድካ እንታይ ኣለካ ነታ ሰበይቲ እንታይ ኢልዋ ኣብ ገዛኻ እንታይ ኣለኪ ኢልዋ ሕጂ ግና ኣብ ሓድሽ ኪዳን ግና ኣብ ውሽጥኻ እንታይ ኣለካ እዩ ዝብለካ ጎይታ ከምዚኣ ኮይና እንተልክያ ኣብ ውሽጥኻ እንታይ ኣለካ ኣብ ውሽጥኻሲ እንታይ ኣለካ ንሙሴ ዝሃቦ በትሪ ካብኡ ዝበለጸ በትሪ ቢድና ዘሎ እግዚአብሔር ይመስገን ስለዚ ጎይታ እንታይ ኢሉ ኣነ እንትኸድኩ እቲ ዝበለጸ መገዲ ኣነ እንትኸድኩ ይሕሸኩ ምክንያቱ ኩሉ ግዜ ኣብ ውሽጥኹም ዘሎ እግዚአብሔር ይመስገን እንተዳ ፀዊዕክሞ 24 ሰዓት ኣቫይላብል ዝኾነ ክድግፍ ዝኽእል ምሳኻ ኮይኑ ደፊኡ ነገራት ክልውጥ ዝኽእል ኣብ ውሽጥኻ እዩ ዘሎ እግዚአብሔር ይመስገን ኣብ ውሽጥና እዩ ዘሎ ስለዚ ጳውሎስን ጢሞቴዎስ ከምኡ ኢልዎ ኣብ ውሽጥኻ ዘሎ ህበት ከተሕድሶ أذكرك الله إلو እግዚአብሔር ይመስገን ማርቆስ ምዕራፍ 5 ዘላ ሰበይቲ ረይዋ ብዛዕባ ኢየሱስ ምስ ሰምዐት ይብለና ታድማ زحزح ዝበላ ሰበይቲ ማለት እዩ ብዛዕባ ኢየሱስ እንታይ ምስ ገበረት ምስ ሰምዐት ሳጥራ ይኮነትን ሰሚዓ መና ስሚዕዋ ንጎይታ ኮይ ረአየቶም እዚያ ሰበይቲ እዚያ ሰሚዓ እኮ ስማዕ ነይሩ ማለት እዩ ስማዕ ነይሩ
ذا سبيت زي أجنا دبينا نزقال زوجت أنت جراتو أكاد أصيلاتو نزقال زبينا أو وشت أبراتي عتو أتقال እግዚአብሔር وشت حدا فرق سب زفري እግዚአብሔር يمسكن ريهم منفس أمنت شعوي يسرح مالتي باولوس كم يقول له نداويت منفس أمنت مستنكفه أنت جريلو تزاريبو يلو بقى أو وشتون يدفئوا حدا منفس أمنت كابزلونا إحنا خان أمن مو أنتين نقبر منفس እግዚአብሔር يزاربك أيو نايس تزاربك يكونن أيكونن بعلو كوا إذا زاربك ريهم إرمياس أبيت ما أسرت تأتيو أبي كوني تزاريبو مسلوكم زقال عمله سواء عن مخمل سلك زي تفلت عبين صور النجار كأخ نجار كايلو حكيلو هم دعوين تزاريبو زي شو عاد ميتين عسران كلتن إسرائيل تماريخهم دحار يهودا تريفهم سلزي حموش ميتين سمانا شدشان كان لسهم تماريخهم كمن مراهم جنا أبتي شدشان ميت عمت كبابيد مخنياتو أب زمن من يزقل الجمير أب زمن يوسياس يخقل الجمير إرمياس حكيلو سلزي يوسياس كيدو تصدق أحمد إبن دحري مالتي إذا قامت إنتاي تيو بيت ما أسرت تيو مخنياتو قال እግዚአብሔር أنصارت ህዝብ ስለስተነበየ أبيت ما أسرت مسأته هم يعني بيت ما أسرت تيو روما يكون تيو أبعيلا قدم ما يزنو برموت أنت يزخونه تمايخ أزنت صفة سلز أبتحت أنت يالله قرب ما يالله سلز أفق زبالة أبتدبت أو تيو مالتي فرق نفسه أو أتيو أو خوين شو أنت يلو وأنا تزاري بس سمع كايت هزبوخت من قصي خانة قصات كم تاخد قبري خالك تصوعي كانس تأبير كاني الوان እግዚአብሔር تأبير كاني እግዚአብሔር كان تايلو تصوع عن مخمل سلكايلو زي تفلطو عبين صور النجار كا إذا قال أملاخ زاوي متيو ناي እግዚአብሔር تليفون قطر خندي أقلن بالي رقدم 333 هم يكونن أب تليفون يكونن سو أب تشوفك أب دبت قال እግዚአብሔር تزاريبو أيكونن أتي بيت ما أسرتي أو خوينا مساحته تجنا እግዚአብሔር نيوترال كابت شجرو خوص أزخل نيوترال زخنا لبخ حزن بعلو أبصلت كأتني روما مالتي ريهم داويت مسزبو سنستو دوكو قال مستمره أنا ويتصمم داويت جنا بإግዚአብሔር أملاكون تاجبره أنا عيلون تمالتي بعد ديفيد comforted himself in God لأن داويت نجزار سنا متاجروا أنا بإግዚአብሔር أمسيس بإግዚአብሔር بعلو صناني عوا نفسي أنا من تاي تقولي من تاي وش تاي توخني سلامد حنقص وجنا خمس سكون يتسفخ بأملاك تراي قبري إلون نفسه التساسي عوا مالتي እግዚአብሔር كله أتصورا بيت كاي بكا قوله حدش بلا علزمة نجار هاد ليه كاني يا بيري مسكن أوش تخاي زلت حيلي أتسا ينبر أملاخ استمسكن يغون أنت هلك بيد كايلي إذا حتى እግዚአብሔር تهلك تهكاي باري أنت هيلو سخا زي زرعك تعصد مهانك حيال أملاخ مهانك فليت حيال سواء مهانك فليت أستاجر يلو حبي إيه يلو سخا هكاي خايلو هكاي خايلو هم زقلي آتهم زبلو mediocrity يزبلو an abuse of redemption تأكيد سي تأملاخ ذهبك كمدحن abuse مقباري نمتقاه يتتاكيو بمنفس تقاصول يلو እግዚአብሔር ይመስገን እግዚአብሔር ካገልግሉ ይሉ እንድሕር ዳተጊ ካና እግዚአብሔር መጽኻ እግዚአብሔር እንታዩ እሙን አምላኽ ላስ ተመስገን ይሁን እግዚአብሔር እሙን አምላኽ ነታ አውሽ ተጋዘሎ ሓይሊ ከተንስኦ ዝኽእል መንፈስ ቅዱስ ጥራይ መንፈስ ድማ ኸም እንታይ ገብሮ ኢንፊርሚቲ ነዝድኻም ዘበለ ኣብ ሽዕ በጽሑ እንዲ ተሓሳብ ዝመጸካ ኣብ ሽዕ በጽሑ ትገብሮ ዘለካ መጸካ ኣብ ሽዕ በጽሑ ሰብ ይድውለልካ ኣብ ሽዕ በጽሑ ቴክስት መጸካ ኣብ ሽዕ በጽሑ ክግበር ዘሎ ነገር መጸካ نزغول إنفرميت خدمه كتفوز غل نزغول أتاكس كالجسوز غل جنا مني منفس እግዚአብሔር منفس ما خو من تاي قبري نعها يدقفكاي نتزدخ مكام انتان كتدخمو منفس ما خو من دخامنا يدقفوي تلبز مرمر نسو ابتم قدسان كم فقد املاح غيري نتوم من املاح زفقرو كم مهرون تصوعوا له كل نجار شو انتاي قبري نبت صبق نجار نبت املاح زدل يوم قد انتاي قبر نبت فقد املاح زبل نجار مچرشا ورك اوت يقبر ناوي يدقفم ناوي ابيلي وسطم እግዚአብሔር ይመስገን አጥበል ቢሉ ናባ ያብጽሐም ማዓስ ናብት መንፈስ ምስመጹ ማለት እግዚአብሔር ይመስገን ለዛ ሰበይት እዚያ ማርቆስ 5:27 ብዛዕባ ኢየሱስ ምስ ሰምዐት ይብለና ክዳኑ ጥራይ እንተ ተንኪኹ ከሐዊኤ ኢላላሞ نايز بالك يكونن تقال سأوش تاسي
برتعوا تقالس أوشت أس بوتا رخيبو تقالس أوشت أس أتسيوا كسابكم إلى تزارب جيروا بزعبا زي تفلت أسب زعبا رياض تريد فلت قلنا تاجرا كم زبال يسوس دبال الله مسيلو لما بحيل منفس قدس نستقبل نسوس تنكفهم زبلهم زقبرهم كم زقبر كل حمام زفوس حج غير فوسانية تيليو زبا يقرب أنني لا مخنياتو دم زح بلانيرو قلنا تاجرا إلى قلنا زبا قلنا حكيمات تاجراتو يا ودياتو يا الأملاك كم زيبل كل صمو ساف سجاز قبر ويكات تسويتو عف سجاز قبر سرقوم يخونيلو تسبقوا يكون نزرقم أتدسور حسي بقى سيلي فحفح زبلو مالتي تدسور حس فح يزبلو أي سلطاني ولا أنت سلطة تسأني حقا أنت يقبرو فيل يقبرو دم حكيماتكو جنزب أخذ ودي كلها نجز يتسجنوان يروم يخونو مس جزء جنتاي كوينوا جنزب أودياتو كل فتنا ده حرقن زقال زمس مسا مسستن سنتو مستزاربتو أو وشت أبوتها مسرخبة فوسا خد قبلها إلوا مالتي إخزابير يمسكن قال إخزابير حوي عملاق يمسكن قال إخزابير حوي بترك لني عقبا ونحر ده حسكيا تمام مقدي إما هو سنورون تايلو ندنا كون يريش خمان قليلهم وقال عملاق كل إخزاي كنا درز قبوا حج خابي يسوس لازم حج قويتاس لازم هارو ما يكونن جن زيهم ما متهم يرام عملاق ذهبوا مهبت قديفهم بقى خمس نبرة حج دا خمس خوينو بقى نجارات مويتي يبلوم أم قد يعللوان يرام السوق عني كابتن بيت أمسي وخاب قال أمسي يرد قاريسهم سحبهم دمان تاجرهم على اللي يويلو وای تقال أملاق سنتاي قبرنا دوينا برا قال أملاق نحرينا الدكالو خال آية الليلو سيد سرح يا بيري مسكن زندد قال يسرح زندد قال يسرح بزح جزء نعم أملاق سبات ينبيلهم يعني التنبيتون جيجا إلى أنا أحسبني معناته جزء كابتي نجزء بيرزل ألم أو مخري أمسي جزء بير كبار خكأت الكاس تيجا مالو جن اتساب نتقال أملاق حيزو بوت بق قد لنحرد عزيه تقاديلو كعايلو خبيدي كم زيلو والله معرف 4 بعر انتايلو والله نتيميتيوس تنبيتات امنة سنة حلنا نحس كابوت بق وقم انتان كتواقع انتاي قبرك الله معقبك الله خيلو نتي اوكي اتات ايميتيوس ودي معرف حدا غدايت ايميتيوس معرف حدا اتات ايميتيوس ودي كم تقدم التوهل الكاتم بيتات امنة يلو قال املاح تنير كان يريو قال املاح بحيلنا بقى مصين يريو قال املاح بيت منفس مصي كان يريو اب حدش كده منفس قدسي مسابق እግዚአብሔር ከላይ ሀበን كل خاوي يزبقس مالتي كم تتبهل الكاتم بيتات امنتن سنة حلنا نحيسكا صبوق من تانك تواقع ازت ازازي معك وكالخو تازازي ما دو يكونن محص انت يكونن حانت وي اوت ريازلاتك حانت موصي نتقال املاح انت يخغيركيو بوخ تغادل بوخ تواقع زيات ريادلاتك كايلو ولا عمتات نتقصركا زيات ريا موصيتكا باولوس كابت مكرو يتزاريبو هيهم هاناني انت يلون يرب بقى نسخا كبري تقلص حزاب كاسمي حسكا ክትወጽእ ኢኻ ኢሉ ተዛሪብዎ ማለት እዩ ድሓር ግን በዚ ሃዋርያት ምቕባል ኣብይዎ ምስቶም 10 ተኸልተ በዚ ስደት በዝሖ ገለ ምስ ወጽሖ በቃ ጠቕሊሉ ናብ ምንታይ ከይዱ ንዓዱ ከይዱ በርናባስ ዝበሃል ናይ ኣምላኽ ሰብ ግን ኣምፂኡ ድሕሪ 14 ዓመት ምሶም ጾና ምንታይ እትይዎ ሽዑ ናብ ጉባኤ ነቢያት እትይዎ 13 قدامي قبر هواريات رأيوه 13 قبر هواريات أب أنصوكيا زبال بيت خريستيان باولوس مسؤوم حبيرو خسرح جميرو مسؤوم كن أملاخ كدل جميرو مسؤوم كوينو نتي أملاخ قدم كان مع 14 عام تصور نجار نسوقنا قد يفوز نبرة مسؤوم كوينو دمان أملاخ انتهي قبر نبرة بتصوم من صلاتن ناملاخ يقلقلو نبرو يبلنا أمونغو من نيرو نبيات نيروم أمونغو من نيروم ممهران نيروم قال أملاح كم هارو مسجمرو توم نبيات بحيل خدسوا مسجمرو نجزي أبير بتصولة ترايز يكون بتصوم كده اليوم مسجمرو منفس جزي أبير شو عن تايلوم نتقدم صوعكم نتقدم صوعكوا نتصوعكوا عيون تاي قبر الليلو ويل كي جاجيكم 14 عامتي دالون يري باولوس جن هذا إغنايت زقبرو حيل جن يدليون يرو مخنيات ولا تدالي ودي خمالا أو خوفيلس من كقبلن نيلو مع 14 عام زان تايزون تنيرو
እቶም ሐዋርያት ምእማን ሲኢኖሞ እቶም ኣሕዋት ምእማን ሲኢኖሞ እቶም ኣሕዛብ ከዓኒ ድገደዱ እቶም እስራኤላውያን ማለት እዩ ንሶም ከዓ እንታይ ገይሮሞ ሶም ከዓ ይተቐበልዎን ኣብ ኩሉ ቦታ ተቐባልነት ምስኣነ ርዑ ጠቕሊሉ ዓዱ ኸይዱ ወይ ኣብ ደማስቆ 3 ዓመት እግዚአብሔር ባዕሉ ኣሰልጢንዎ እዩ ድሓር ግን ናብ ዓዱ ኸይዱ ማለት እዩ ምስ ፀውዕዎ ግን ነቲ ኣብ ውሽጡ ዘሎ ውህበት ምሕዳስ ተማሂሩ ለካ ውህበት እንትሕድሰካ እዩ ኣምላኽ ዝሃበካ ነገርሲ እንድሕር ሕዲስካስ እግዚአብሔር ኩሉ ግዜ ኣቫይላብል እዩ ኣምላኽ ይብለና ሮሜ ብውህበቱ እንታይ ይገብርኒ ሕጂ ኣምላኽ ብውህበት ኣይጣዓስኒ እዚ ክርስቶስ ኣምላኽ ቀደም ኣገልግሎ ነይሩ ድሓር ግና ሶሪ ኣምላኽ እጥቀመሉ ነይሩ ድሓር ግን ከምዚ ኮይኑ ኖ እሱ ይባዕሉ እግዚአብሔር ሬዲ እዩ ኤኒ ታይም ኣምላኽ ዝተመስገነ ይኹን ንጴጥሮስ ከምኡ ኢልዎ ሓቀይ ዶ ፈትነ በዚያ ኸይድ በዛ ባሕር ምስ በለ ኦኬ ኢልዎ ክኸይድ ምስ ጀመረ ግን ክትሕል ጀሚሩ ፈርሕ ጀሚሩ ማለት እዩ ጎይታ እንታይ ገይርዎ ዓፍ ኣቢልዎ ሊዓ መኻን ምንታይ ትፍትን ኣይበሎን ማለት እዩ እግዚአብሔር ይመስገን እግዚአብሔርን በቃሉ ዝኣምኑ ብጣዕሚ ዘገርሞ ኢየሱስ ኣብ ሓድሽ ኪዳን ኣብ ክልተ ቦታ ጥራይ እንታይ ዝብል ተገረመ ዝብል ኣሎ ሓቀይ ዶ ክንደይ ኣለዋ ክልተን ተገረመ ዝብላ ደለዋ ሓንቲ ኣብ ዓዱ ምስ ከደ እቶም መተዓቢዱ እቶም ደገዛውቱ እቶም ዕንጨይቲ ፀፀሪቡ ድሸጠሎም ነበረ ወይ ከዓ ዕንጨይቲ ብባልክ ካብኦም ዝገዝእ ነበረ ኩሉ ግዜ ስለ ዝፈልጥዎስ ምቕባሉ ፀጊሞም ነብብ ዓዱ ይከብርን ኢሉ ጎይታ ብዘይ ምእማኖም ገረሞ ኢሉ በቃ ኦኬ ኣብ ካልእ ቦታ ግን እንታይ ኢሉ ሰንቹሪዮን ዝበሃል ወይ ከዓ ተሓለቓ ሚእቲ እስኻ ገዛይ ክትመፅእ ኣነ እንታይ ይገብር ነይርዎ ሓለቓ ሚእቲ እዩ እኮ ናይ ሮማ ወታደር ጥራይ ዘይኮነስ ናይ ሮማ ኣዛዚ ወታደራት እዩ ኣብ ናሕሰይ እስኻ ክትመፅእ ኣነ እንታይ ይገበርኩን ኢሉ ዋ ኣይኮንኩን ኢልዎ ግን ኣነ ንባዕለይ ኣብ ትሕቲ ስልጣን እየ ዝግዛእ ኢልዎ ቃል እግዚኣብሔር እንድሕር ዳእ ተዘሪቡ ريهم كم ميليتار اللي ماشي ميليتار عبد ديسيبلين يزمها ركاي زبال أنا نبع عليه أب تحت يالله نيلو أنا نبع عليك أب تحت أوتوريتي إلو أب تحت سلطاني أنا نبع عليه له دحرد حنت قال كاب لعل ماتيا كم زلة تأتي تجبر له إسار دحرد أب لعل خوينو إسرائيل دمسسوهم يلوم أب 7 عامة مرة تاجرهم دمسسها بيلهم 1 مليون حزب قتيلهم الله ولا تماري غز مات أكاسلوا عند دويلهم حنت قال يزارب قيصر مالتي حجي كم سلستمهار انتاي لون قويتا انا نبع عليها بتحت انتاي يزنبر يلو بتحت سلطان يزنبر هذا بعد سلطان دحر دا خمزي اقبر يلو عزيزني كسمعو طرا يزلني قال امراصي يبلين تقيموز مالتي قويتا انتاي غيرو تقريم خمس زبلت امنات سيلو ابتمنا املاح زفلطو اب اسرائيل قال املاح نعوم بحضرات توهبه قال أملاخ زمهروه كابنو إشتوم سمعوه أبزيون كمان سي كم زعينة أمنة رياء أيفلتني إلو بمؤمنون تاي قبرو قرامو إلو እግዚአብሔር ይመስገን ስለዚህ ይሁን በዓር ንጴጥሮስ እንታይ ዘይገበሮ እዚያ ዓሙኹም ዘይኮነት እንዳፈለጠ ጸጋም የለን ምጻእ ኢልዎ ንዓ ኢልዎ ግን ተማሂርላ ማለት እዩ እግዚአብሔር ይመስገን እንታይ ማለት እዩ ኣብ ውሽጥኻ ዘሎ ሓይሊ ክንድሕራ ተሳሲእካዮ ወላ ጌጋን ተገበርካ ኣምላኽ ኣይቅጣዓካን እዩ እግዚአብሔር ይመስገን ስለዚህ ጳውሎስ ከም ኢልዎ ኣብ ውሽጥኻ እንታይ ኣሎ ኢልዎ ሓይሊ ኣሎ ኢልዎ ኢንፋክት ብትንቢት ኢኻ ተቐቢልካ ኢልዎ ትንቢት ማለት ዝተገልጸ ናይ እግዚአብሔር ቃል ማለት እዩ ሓቀይ ዶ ትንቢት ማለት እንታይ ማለት እዩ ዝተገልጸ ናይ እግዚአብሔር ቃል እዩ እንድሕር ዳሪናዮ መጽሓፍ ቅዱስ መጽሓፍ ትንቢት ዝበሃል ካብ ኢሳያስ ጀሚሩ ክሳብ ሚክያስ ዘሎ ብምሉኡ ሓድሽ ነገር ኣየምፁን እቲ ቀደም ሙሴ ዝኣዘዞም ካብ መስመር ምስ ወፁ ንዕዮም ደጊሞምሎም ስለዚ እንታይ ገይሮምሎም እቲ ቃል እግዚአብሔር እዮም እንታይ እንዳገበሩ ዝብዎም ነይሮም እንዳሽረፉ ዝብዎም ነይሮም እቲ ቃል እግዚአብሔር መንፈስ ቅዱስ እንዳሽረፈ ዝብዎም ነይሮም እቲ ቃል እግዚአብሔር መንፈስ ቅዱስ እንዳገለጸ ዝብዎም ነይሮም ዝተገልጸ ናይ እግዚአብሔር ቃል እዩ ንሰብ እንታይ ዝገብሮ ሓይሊ ዝቦ ከመይ ዓይነት ሓይሊ እዩ ዝቦ ኤርምያስ ክዛረብ ከሎ እንታይ ኢሉ ክዛረብ ኢሉ ስኻ ግን እንታይ ጌርካኒ ኣብ ቅድሚ ህዝቢ እዚ ኦፈንድ ከም ዝኸውን ጌርካኒ ስለዚ ኣይዛረብኒ
በቃ ካብ ሕጂ ንየው ኣይዛረብኒ እንተበልኩ ኢሉ ኣብ ውሽጠይ እንታይ ገይሩን ኢሉ ኣብ ዓጻጽምተይ ኮይኑ እንታይ ገብረኒ ኣሎ ኢሉ የንድደኒ ኣሎ ኢሉ እግዚአብሔር ይመስገን እግዚአብሔር ቅድሚ ናብ ደገ ምስርሑ ንዓኻ እዩ ድስርሓካ ንኣምላኽ ከምዚ ኢልካያሲ ከምዚ ተኾነኸ ኢልካ ኣይትሕሰብ ባዕልኻ ሓይሊ ክቦ ከሎ ንሳኦል ምስኡ ኸ እንታይ ሂቦ ፍቕሪ ሂቦ ምስኡ ኸ እንታይ ሂቦ ቅፅዓት ሂቦ ሳኦል እዚ ንፈልጦ እዩ ሓቀይዶ መንፈስ እግዚአብሔር ምስርሓቆ ብንእሽተይ ዘረባ ዝቐንእ ብንእሽተይ ንኣዳ ዝቐኒ እዩ ሓቀይዶ ዳዊት ምስ ደረፍሉ እንታይ ገይሩ በቃ እኒዩ መንፈስ ሰይጣን ኣትይዎ ቦታ ሂቦ ዕድል ሂቦ እዚ ናይ ሳኦል ትክክለኛ መንነት እዩ እዚ መንነት እዚ ቅንጠጥ ከሎ ግን እንታይ እዩ ሳኦል ካልም ሰብ እዩ ሎሚ ኣብ እስራኤል እንታይ ይግበር ኢሉ ሰባ ይሙት እግዚአብሔር ይመስገን መንፈስ ቅዱስ ካራክተር ኣለዎ ጠባይ ኣለዎ ኣብ ውሽጥኻ ኣትዩ ከዓ ከም ትላበሶ እዩ ዝገብረካ ማለት እዩ እግዚአብሔር ይመስገን ስለዚ እንታይ ገይርዎ መንፈስ ሓይሊ ጥራይ ዘይኮነ መንፈስ ፍቕሪ ከዓ ሂብዎ ምስኡ ኮንትሮል ገብር እዛርሱ ከዓ መንፈስ ቅፅዓት ኢልዎ ስፒሪት ኦፍ ሰልፍ ኮንትሮል ስለ ዝብሎ ገዛ ርእሱ ቀፂዑ ክመላለስ ከዓ እንታይ ገይርዎ ሂብዎ ነው ኢሉ እዚ ሳኦል እዚ ግና ቅቡእ ናይ እግዚአብሔር ንዳዊት ዝጎይ ሰብ ኮይኑ ድሓር እዚ መንፈስ ምስርሓቆ ማለት እዩ እዚ መንፈስ ምስርሓቆ ደድሕሪ ጠንቆልቲ ዝኸይድ ሰብ ኮይኑ እዚ መንፈስ ምስርሓቆ ናይ ሰብ ዘረባ ዘቕንኦ ሰብ ኮይኑ ስለዚ ጳውሎስ እንታይ ኢሉ ንዓይ ህይወተይ መን ኢሉ ክርስቶስ ኢሉ እግዚአብሔር ይመስገን ጽቡቕ ነገር ኣባይ እንተዳሪእኹም ሲ ክርስቶስ እዩ ማለት እዩ ጽቡቕ ነገር እንድሕር ኣሎ ክርስቶስ እዩ መንፈሳዊ ነገር ማለት እዩ ናይ ኣምላኽ ነገር እንድሕር ዳሪእኹም ክርስቶስ እዩ እግዚአብሔር ይመስገን ሰብ ካብ ገዛ ርእሱ ክብርትዕ ክሕይል ኣይክእልን እዩ ሰብ ካብ ገዛ ርእሱ ክብርትዕ ኣይክእልን እዩ እግዚአብሔር ይመስገን ስለዚ ስልቹው ምባል ተኸስክስ ምባል ናይ ስጋ እዩ ምትንሳእ ፍኒሕኒሕ ምባል ከዓ ናይ መን እዩ ዋላ ትንእሽተይ ነገር ንኣምላኽ ኣክኖሌጅመንት መሃብ ኣፍልጦ መሃብ ብጣዕሚ እዩ ዝጠቅም ፊልሞን 1:6 ከምኡ ኢልዎ ብዛዕባ እቲ ብክርስቶስ ኣባኻ ዘሎ ጽቡቕ ነገር ንኣምላኽ እንታይ እንዳገበርካ ኣፍልጦ እንዳሃብካ ኢሉ ኣክኖሌጅ እንዳገበርካ ይብሎ ኣፍልጦ እንዳሃብካ እግዚአብሔር ይመስገን ኣፍልጦ ነቲ ናይ እግዚአብሔር ንእሽተይ ነገር ዋላ ዓሻ እዩ ብልቡ ይብለና መጽሓፍ ቅዱስ ብልቡ እዩ ኸማን እንታይ ዝብል ኣምላኽ የለን ይብል እዚ ዳ ናቹራል እዩ ንኹሉ ሰብ እዩ ዘጋጥሞ እዚ ይብል እዚ ዳ ኩሉ ማለት መንግስቲ ኮን ኩሉ እዩ ዝዳገይሩሉ ይብል ኣምላኽ ኮ ናይ መንግስታት ኣዋጅ ምእንቲ ሓደ ሰብ ኢሉ ክልውጥ ይኽእል እዩ ንዳርዮስ ንቄሮስ ኣብ ዳርዮስ ዝነበረ መንግስቲ ኣዋጅ ክልውጥ ከሎ ኣብ መጽሓፍ ቅዱስ ከነብቦ ከለና ንእስራኤላውያን ነፃ ኢልዎም ኢና ንንብብ ሓቀይዶ ኣብ ሙሉእ ኣብ ትሕቲኡ ዝነበሩ ኩሎም ህዝብታት እዩ ነፃ ኢልዎም መጽሓፍ ቅዱስ ግን ኣገዳሲ ይኮነ ንሱ ጥራይ ነጊርና ማለት እዩ ታሪክ ሕጂ ክርኢ ግን ንኩሎም እዩ ነፃ ኢልዎም እስራኤላውያን ሕጂ ያስ በቃ ዳርዮስ ሓሳባቱ ተቐይሩ ማዕቢሉ ሞደርናይዝድ ኮይኑ ኢሎም እንድሕር ዳ ወሲዶ እሞ ንኣምላኽ ኣፍልጦ ዘይመሃብ እዩ ምእንተ ኻይለስ ንሳባ ይብለና እግዚአብሔር ምእንተ ኻይለ ንመን ንሳባ ምእንተ ኻይለ ከዓ ንኢትዮጵያ ንነገስታት ዓሞን ነዚኦም ኩሎም ምእንተ ኻይለ እንተ ክገብሮም ኢሉ ከርሕቆም ይብል እግዚአብሔር ይመስገን እግዚአብሔር ምእንቲ ሓደ ሰብ ኢሉ እንታይ ክገብር ክእል እዩ ነገራት ክለዋውጥ ክእል እዩ ሰብ ግን እንታይ ኢሉ ክሓስብ ክእል እዩ እዚ ናቹራል እዩ እዚ ንኹሉ ኖ there is nothing natural ኣብዚ ምድሪ ክልተ መንግስታት እዮም ዘለዉ ኢሉ ጎይታ ካብ ክልተ እዩ ዋላ ሓደ ሰብ ገንዘብ ዘፍቅር እንተኮይኑ ሲ እንታይ ኢሉ ማሞን እዩ ዝብል ባይዘወይ እንታይ ማለት እዩ ንጎይታን ንኣምላኽን ንገንዘብን ክትግዝኡ ኣይኮነልኩም እዩ ዝብሎ እቲ ንገንዘብ ዝብል ማሞን እዩ ዝብል ማሞን ማለት ግሪኻውያን ዘምልኽዎ ዝነበሩ ጋድ ኦፍ ማኒ እዩ ሕጂ ጎይታ እንታይ ኢሉ ገንዘብን ኣምላኽን ኣይኮነን ድብል እንታይ ዳ እንድሕር ዳ ንኣምላኽ ዘይገዚእኩሞ እንታይ ይብል ኣሎ ማሞን ኢኹም ትግዝኡ ዘለኹም ኢሉ እስኻ ገንዘብ ትእክብ ዘለኻ እዩ ዝመስለካ ወይ ገንዘብ ትፈቱ ዘለኻ ዋይ ሰብዝ ገንዘብ ፈቱ ወይ ከዓ ገንዘብ ፈቱ ኣለኹ ኢልካ ትሓስብ ትኸውን ማለት እዩ ኣይኮነን ካልእ መንፈስ እዩ ብድሕሪት ኮይኑ ዝውር ዘሎ ኢሉ nothing is
نيوترال أمونغو زبالسي ود مونغو زبال يلن مونغو زبال زي كالسكو عشو نيرو مش كلام تيمبو ود مونغو زبال يلن مالتي مس حدا يخاطخون እግዚአብሔር ይመስገን ስለዚህ ነተኔ አምላኽ ነገር አፍልጦ ምሃብ አገዳሲ ነተኔ አምላኽ ነገር አፍልጦ ክትብ ኮለኻ ኻኒ እግዚአብሔር እንዳወስኸካ ይኸይድ ነቲ ዘለዎ መመሊስ ይዝውስኾ ኢሉ አምላኽ ዝውስኾ ነቲ ዘለዎ ነቲ አፍልጦ ዝሃቦ እግዚአብሔር ይመስገን መገደይ ካብ እግዚአብሔር ሕልእትያ ኣይትበል ኢሉ ምክንያቱ ናይ ነፍስ ወከፍ መገዲ ኣብ ቅድሚ እግዚአብሔር እግዚአብሔር ዓይንት እግዚአብሔር ኣብ ዘላ ምድሪ እንድዞራ ንመን ክደልያ ኢሉ ነቶም ብፍጹም ልቦም ናኡ ዝተወከሉ ነቶም ልቦም ዘይተወከሉውን ይርኦም ኣሎ ስለዚህ ተወከሉ እኮ ቴስት ገይርዎም ሲ ኣይበርትዖምን ዓይንት እግዚአብሔር ግና ናብ ምንታይን ንልብ ነፍሱ ንመገዲ ነፍሱ ወከፌን ዝካታተላ ማለት እዩ እግዚአብሔር ይመስገን እዚ ቃል ዝባይ ዘወይ ንኣሳ ይተዋሂቦ ሓቀይዶ ኣሳ ጽቡቕ ኣጀማምራ ጀሚሩ ድሓር ግን ሕማቕ ኣወዳድኣ ወዲዩ ዛንታ ዘንትወልኩም ሕጂ ይክእልኒ ግን እቲ ነቢይ ከም ኢልዎ ተጋጊኻ ኢልዎ ዘይራሕ ዝበሃል ንጉስ ነይሩ 1 ሚልዮን ሰራዊት ካብ ኢትዮጵያ ሒዙ መጽ ይበሃል እቲ መጽሓፍ ቅዱስ ዝብሎ ማለት እዩ ሽሕ ግዜ ሽሕ ስለ ዝብሎ 1 ሚልዮን ማለት እዩ ሓቀይዶ ምስ መጽዎም ኣብ ቅድሚ እግዚአብሔር ጸልዮም ካልኣይ ዜና ምዕራፍ 15 ኣሎ ማለት እዩ ካልኣይ ዜና ምዕራፍ 15 ተገጽካ ጽቡቕ ነይሩ ኣብ ቁጽሪ 1 ንዓዛርያ መጽይዎም ማለት እዩ እዚ ንጉእቲ ዘይራሕ ዝበሃል ውግእ ምስ ከፈተሎም 1 ሚልዮን ሰራዊት መጽይዎም ናይ እስራኤል ወታደር ከዓኒ 300,000 ነይሩ ስለዚ ኣብ ቅድሚ እዚ ህዝቢ እዚ ሓንቲ የብልናን ኢሉ እዚ ቃላት እዝን ናይቲ ነቢ ምስ ሰምዐን ይብለና 15 ካልኣይ ዜና ዓዛርያ ወዲ ዖዴድ ከዓ መንፈስ ኣምላኽ ኣብ ልዕሊኡ መጾ ቁጽሪ 2 ኣብ ቅድሚ ኣሳ ወጽኡ ድማ ከም ዝበሎ ኣተኣሳን ብዘሎኹም ይሁዳን ብንያምን ስምዑኒ ንስኻትኩም ምስ እግዚአብሔር እንተትኾኑስ ንሱ ምሳኻትኩም እዩ እንተደሊኹምዎ ድማ ይርከበልኩም እሞ ንስኻትኩም እንተሓደግኩምዎ ግና ንሱ ክሓድገኩም እዩ እንታይ ማለት እዩ ኣብ ዛንታ እዚ ናብ ኣምላኽ ክጽልዩ ጀሚሮም ናብ እግዚአብሔር ክጽልዩ ጀሚሮም ምክንያቱ እንታይ ስለ ዝገበሩ ስለ ዝፈርሑ ፍርሓት እንታይ እዩ ባርያ እዩ ዝገብር ፍርሓት እንታይ ዝገብር ባርያ እዩ ዝገብር ግን ከዓ ሓቆም እዮም 1 ሚልዮን ወታደር መጽዮም ሶም ከዓ 300,000 ዘለዎም መጽዮም ከዓ ከጥፍዎም እዮም እግዚአብሔር ይመስገን ኣብዚ ቦታ እዚ ግና ኣሳ እንታይ ገይሩ ገጽ እግዚአብሔር ክደሊ ጀሚሩ ማለት እዩ ገጽ እግዚአብሔር ክደሊ ጀሚሩ እግዚአብሔር ግን ብምንታይ ይሰርሕ ብዝተገልጸ ቃል ይሰርሕ ቁጽሪ 1 እንታይ ብለና ሽዑ ንዓዛርያ ወዲ ዖዴድ ከዓ እንታይ ገበሮ ኢሉ መንፈስ ኣምላኽ ኣብ ልዕሊኡ እንታይ ገበሮ መጾ ኢሉ እግዚአብሔር ይመስገን እግዚአብሔር ኩሉ ግዜ ብምንታይ ይሰርሕ بتنبيت يدسرح أساد ما أزقالات زين نايت نبي عودي تنبيت مسمع تبع يبلنا إخزابير يمسكن تنبيت مسحابون تاجرو تبيعوا أبو لي كلام كل سبب كنباي كلني كل سبب جن قص إخزابير كدلي يجبوني رأي مالتي أو حدش كلام في اللي يجن تايلو قويتا أنا انتقدك حاشلو ماني عطوا تقال أو أفكان كربخان يقولوا تقال أبوش تقال عها قدمي زبرتعك نعها قدمي زود أتصلك نعها قدمي زحدسك أبو لي كلامكم يوم تبايلهم قص إخزابير أنت تدليو نعو أنت تسمعوا يوم تبايلهم أو حدش كلام جنا أنت تقاطعون يركايز بلك معرف حمش تسولن كميل وما الله باولاس ناي منفس قدس حاو انت تكبري له تطفو منفس هاي تطفو له ناي منفس قدس حاوي اي تطفو እግዚአብሔር ይመስገን በመንፈስ ተቃጣጸሉ ሰባት ኣብ ቤተክርስቲያን ብጣዕሚዮም ዝጠቅሙኻ ነትኻል እንታይ ገብሮ ኣይተጥፋዮም ንዖ ገለሰብ ቢምቦሪ ዘዝነፍዐን ዘዝበርትዐን የደኸም ማለት እዩ ዋላ ዘይከውን ሓሳብ ወይ ድማ አንሪያሊስቲክ ዝኾነ ሓሳብ ዋላ እንተምፅኦም ፀገም የለን ይፈትንዎ ይግበርዎ some extent أملاك كدف أمي نبيتروس كومي يرو some extent على ما ميدوا عامهم زي كنا نفلتي جن حاجة نقدر ما هي الوصي مالتي منفس هاي تطفو منفس تاعي تكبروا هاي تطفو ناي منفس قدس حاوي كوينش هاي تكبروا ويبلنا جابيري مسكن مخنياتو منفس قدس أوش تخا
نحر دا قاطاصل جميرو ابيت كريستيان نحر دا قاطاصل جميرو تنبيت يبزح استغلصنا እግዚአብሔር ቃል ይበዝሕ you know اب زمن ساموئيل اب زمن نوت ساموئيل بن ايش تخيته ولده ማለት እዩ ኤሊ እንታይ ይብለና ኣብቲ ግዜ ተሲ እንታይ ነበረን ይብለና ቃል አምላኽ ውሒዱ አይና ቃል አምላኽ ውሒዱ መጽሐፍ ቅዱስ አይኮነ ነይሮም በር ሱዳ ናቤክ ውሒዱ ሱዳ ዝተገልጸ ቃል አምላኽ ውሒዱዎም በቃ ሰብነት ናይ ቀደም ጥራይሱ ኢሉ የንብብ ማለት እዩ ተንበብ ኮ ይብለና 25 26 ኢሳያስ እንድሕሪኹሞ ተሓደ አይርዳእንኒ ተሓደ መንባብ አይክእልኒ ይብል ኢሉ ወላ ተንበቡ አይርዳእኒ ነይሩ እቲ ኢትዮጵያዊ ስሉብ كمتص خلو انتاي يقبر كنبب كله اب تنبيت اسياسي اتقال املاكو تفصيمي تقال املاكو يسوع كريستوس فصيموي عب من حكا اب يرسالم الله غنز نغروس انسانه استقاصاصل سب سلازيله قال املاكو استردون استغلصلو سلازيله انببنيو من كرداني يلو بقى استون بوله لا اسردا كادلو من كنغرن ترغم اب زمن علم بار لكعكم ينيرو قال املاكو انتاي نيرو ويدو نيرو سلازر انتاي نبرن دايركشن اي نبرن راي نبرن بلنا راي خامتاي زوص ካብ ዝተገልጸና እግዚአብሔር ቃል ይዝወጽ ዳይሬክሽን ማለት እዩ ወይ ካ መገዲ ማለት እዩ ወይ ካ ናቤክት ከይድ ከም ዘለካ ወርሕሙ ለሞ መጽሐፍ ቅዱስ ከይም በበካ ይጸለኻ ቤተክርስቲያን ከይም መጽሐፍ ምጻ ድሕሪ በይን ከም ትጅምሮ ይጠፋካ ሓቀረ ዋ راي ስለዚህ የለኮይ ዝተገልጸ ቃል የለን ያ ወትቁርብ ወላ ጭልም ይልካ ትረኽቦ ነበርካስ የለን በይን ክትቅጽል በይን ክትኣትዎ راي خامتاي زولد كاب استغلصنا እግዚአብሔር ቃል ይዝውለድ ማለት ካላይ ዜና ምዕራፍ 10 ካብ ቁጥር 11 14 ከንብበ እነሆ ንሳቶም ካብቲ ዘረስተኻና ረስተኻ ከውጽኡና ብምምጾም አሞናውያን እዮም ባይዞ ያብ ኩሉ ቦታ ብምምጾም ከመይ ዝበለ ወሬታ ይመልሱልና ኣለው አምላኽ ኣይትፈርዶም እንዲኻን ንሕና ሳብ ቅድሚ ዝመጸና ዘሎ ዓብ ጭፍራ ሓይል የብልናን እንታይ ከም ንገብር እዚ ግን ኣብ ዘመን ዮሳፋጥ እዩ እንታይ ከም ንገብር እንታይ ንገብርና ኣይንፈልጥኒና ዓይንትኻ ግን ናባኻ ይጥምት ኣለዎ አለዋ በዘለው ይሁዳ ካምስ ህፃናቶም አንስቶም እንደቆመን ኣብ ቅድሚ እግዚአብሔር ደው ኢሎም ነበሩ ይለና መዝሙር 145 149 ተውጽ خلي ይጽቦ ነይሩ መዝሙር 149 ሓደ መዝሙር አለ እዚ መዝሙር ዝማዓስ ተዘሚሩ ኣብ ከላይ ዜና ምዕራፍ 10 you know the same እስራኤላውያን ውግ መጽይዎም ማለት እዩ ትብሙሉ ውግ ዝመጾም ነበረ እግዚአብሔር ገጹ ክደሉ ስለዘሎም ኩሉ ግዜ ምሳኹም የሚልዎም كل جزء يوم أب عينتهم كم من تيام شعو أما أكلت محبر نابل عليا زئيل ود زكرياس ود بنايا منفس እግዚአብሔር መጽይብ ለና ቁጥር 10 ምዕራፍ 10 ቁጥር 14 ይዘን በብደሉ ማለት እዩ ዝኻላይ ዜና መንፈስ እግዚአብሔር መጽ እግዚአብሔር ኩሉ ግዜ ብምንታይ ዘናግፎም ብትንቢት ይዘናግፎም ነይሩ ማለት እዩ ምክንያቱ ትንቢት ማለት ከም ዝወልኩም አቡለ ኪዳን እንታይ ነበረን መንፈስ እግዚአብሔር ኣብ ውሕዳት ሰባት ይነሩ ስለዚህ ውሕድ ሰባት ዘለዎ ኻኒ ተቃል እግዚአብሔር ካብ ውሽጦም ስከለጾ ነቲ ህዝብኻት ቃል ምሳብዎ ዝተገልጸ ቃል ካኒ ናይ ምስራሕ ክእለት ኣሎ ማለት እዩ እግዚአብሔር ይመስገን ከምዚ ብለና ቃል አምላኽ ካብ ክልተ ዝኣፉ ዝበልሕ እንታይ እግዚአብሔር ይመስገን ካብ ክልተ ዝኣፉ ዝበልሕ ሰይፍ እዩ ሃሌሉያ እግዚአብሔር ሓድሽ መዝሙር ዘምሩ ምስጋኑ ቁጥር 2 ንስሙ ብሳዕስዒት ተመስግኖም 149 ንእስራኤል ፈጣሪኡ ይተሓጎስ ቀጽል ቁጥር 4 እግዚአብሔር ንህዝቡ ብሂግዎ እሞ ንትሑታት ብምድሓን ክስልሞም ይብል ቁጥር 5 ንቅዱሳን ብኽብሪ ይተሓጎሱ ኣብ መደቀስዮም ከኣኒ እልል ይበሉ ኢሉ መዓስ እዩ መዝሙር ተዘሚሩ again እዚ ቦታ እዚ መዝሙር ካላይ ዜና 10 ውግእ በርቲዕዎም ወይ ላይ ተዋግኡ ነይሮም ውግእ ግን መጽይዎም ዮሳፋጥ ኣብ መጽሐፍ ቅዱስ ኣዝዩ ዘገርም ነገር ገይሩ ካብ ካልኦት ፍልይ ዘብሎ እንታዩ ኣብቲ ውግእ ክኸዱ ከለውስ ኣክንዲ ወታደራት ንቅድሚት ዝገብርስ ንቅድሚት እንታይ ገይሩ መዘምራን ገይሩ ምክንያቱ እቶም መዘምራን እዮም እንታይ ክገብሩ ዝኽእሉ ንኣምላኽ ክዝምሩሉ ዝኽእሉ እቲ ህዝቢ ከዓ ምስኦም ኮይኑ ይዝምር እቲ ህዝቢ ከዓ ምስኦም ኮይኑ መንፈስ ኣምላኽ ይቃበል እቲ ህዝቢ ከዓ ምስኦም ኮይኑ ይተብዕ you know ናይ እግዚአብሔር ህዝቢ ሽግሩ ሓይል እግዚአብሔር ኣይኮነን ፍርሂ እዩ ሓቀይሮ let me explain you ዳዊት ናብቱ ውግእ ምስ መጸ ጎልያድ 4 መዓልትን 4 ለይትነት ህዝብ እንዳፈራርሀ ብፍርሃት ገይሩ ኣሲርዎ ነይሩ እቲ ህዝቢ the same ህዝቢ ባዕሉ እቲ ህዝቢ ድሓር ድሰዓረ
داويت مسعره مالتي حد حزبي حقيدو እግዚአብሔር ኢዱ ዝርግሕ ዝጀመረ ግና እንታዩ ማዓሲ እንድሕሪልና ተህዝቢ ተቢዑ በአምላኽ ወጽም ዝጀመረ ማለት እዩ ነዚ ዝገብሮ ኸ ናይ እግዚአብሔር ቅቡእ ዳዊት የድል ነይሩ እግዚአብሔር ይመስገን ሓደ ህዝቢ እዩ እቲ ዝተሰዓረ እቲ ዝፈርሀ ናብቲ ውግእ ምኻድ ዝፈርሀ እሱ ባዕሉ ስዒሩ ንምንታይ እንድሕሪልና ዳዊት ቃል ሒዙሎም መጽዩ ዳዊት ቅብኣት ሒዙሎም መጽዩ ዳዊት ናይ እግዚአብሔር ኃይል ሒዙሎም መጽዩ ነታ አውሽጦም ዘሎ ኃይል እግዚአብሔር ካኒ አተስይዎ ሳኦል ማዓት አጽዋር ምስ ገበሮ ልታይልዎ ኖ እዚ አይተላማመድኮን ይልዎ እግዚአብሔር ዘለማመደን ካልእ ነገር አሎ ይልዎ እግዚአብሔር ይመስገን ኣብዚ ቦታ ዝምበዓር እንታይ ምንገብረለው ውግእ መጽይዎም መዘምራን ቅድሚት ገይሮም ማለት እዩ ቁጥር 6 ብበል ክፈተለ ሕጂ በለኻ No. 246 sorry. Okay. نساتهم أب هزاب حنا مفدايلو. من يوم زيوم؟ توم هزبي. أب هزاب حنا مفداي هزبتات كان مقطع نقصاتهم بسنسلات نخبراتهم بموقع حسين مأسار. نتصحف فردي أباتاتهم كفتصموا. تجزاها كتسعروا يهم. أب إيدكم حليفة هو كميز بالقال كفتصموا عند حردا خوينهم. نا فولفيلمنت خمس وان دحر دا خوينهم مسغانا እግዚአብሔር አምታይልዎም አብ ጎረሮኦም እዩ ዋጉ አይድልኩም ይብሎም አሎ مسغانا እግዚአብሔር አብ ጎረሮኦም ክልተ ዘአፉ ሰይፍ ድማ አብ ኢዶም ይኹን እዚ ንኹሎም ቅዱሳን እንታዩ ክብሪ እዩ እግዚአብሔር ይመስገን ነቶም አሕዛብ ስንታ ገብሮም ሕነኽ ፈዲዎም ንህዝብታት ካ መቅጻዕ ንነገስታቶም ብሰንሰለት ነቲ ዘራዊት መስዓሩ ነቶም ነገስታት ካ ሰንሰለት ገይሮም አሲሮም ንኸምጽዎም ወታደራት አይደልኩም ነው የሚሉም ምስጋና ይዘልየኩም እግዚአብሔር ይመስገን ምስጋና ይዘልየኩም ይሉም ምስጋና እግዚአብሔር አብ ጎረሮኦም እዩ ክልተ ዘአፉ ሰይፍ ኸ ማዓሲ መስሎኩም እዚ አብ ቅድሚ እግዚአብሔር ገጹ ክደልዩ ምስ ጀመሩ ቁጥር 20 ካላይ ዜና ቁጥር ምዕራፍ 20 ቁጥር 11 ናብ 14 تحت لما بنبوي شعو أب ما أكلت محبر أب لعلي حزقل ود زكرياس ود بنايا ود يعيل لأنني ود من مخان من فس እግዚአብሔር መጽይሉ شو عنده سنتا جيروم እግዚአብሔር أب قدميهم أب قدمي عينتهم ده قبرامي حليف خبكم يلوا بسلسته مئة شيء سراويت استراتيجي محنصات أي كالني من 1 مليون كتو أيتخلني ها أب قدم እግዚአብሔር جنا وديهم እግዚአብሔር يمسكن بزحاتني أملاك سبات بزحات حجي خدزوركم أيكلني أبوزح وانات بتعمي يوم دفرو بتعمي يوم زكفو بتعمي يوم زقاقيو حدا نقر يوم قناز قلوه overwhelming زخونا شجر مسبرتو عم أبكن مجزابير بت يبلو يودكو أبكن مجزابير كم داويت violent زخونا عمت أنيا زخونا سب يلا نعمت حق قدس أزي عمت أنيا أنير داويت كن حانت نقر يزغلا نحر دا برتيعو بك أبكن مجزابير بت يبلو ስለዚህ እግዚአብሔር ታይሉ በቃ ዳዊት እንታይ ማሆገብሮ ዳዊት ከምልበይሉ እግዚአብሔር ይመስገን ብዙ ቦታ ዝንታይ ገብሩለው ምስጋና እግዚአብሔር አጎረሮኦም ገረሞ ማለት እዩ ኩሉ ግዜ ተተዛረቡ ምስጋና ያምዘውጹ ምስጋና ኸውሽቲ ምስጋና ኸውሽቲ እግዚአብሔር ይመስገን በልሕ ዘአፉ ሰይፍ ይሉ እዚ እንታይ ቃል እግዚአብሔር እግዚአብሔር ከተመስገን ከጀመር ኮልኻ እግዚአብሔር ቃሉ ይዘበካ ማለት እዩ ላስተመስገን ይሁን ስለዚህ ኃይል ኻውሽቲ ይዙ እግዚአብሔር ይመስገን ጎይታ አንተ ተቆድኩ ይሓይሽሉ ምክንያቱ ዓብ ኃይል ስለዘቀመጠ ማለት እዩ እግዚአብሔር ዝተመስገን ይሁን እንጽሊና እግዚአብሔር ከአብ መንፈሰው ጻኒ አብ ጎልጎል ድማ አንበረኒ ይሉ ሕዝቅኤል ንሳውን ዓጻጽምት መልእዋ ነበረ ይሉ እግዚአብሔር ይባረክ ሎማ ዓጻጽምት ዝኾና በህይወት ካንተ ያለው ተስፋ ይብሉን ህይወት ይብሉን ሞይቱ ጥራ ይኮነን ዓጽም ተቀይሩ ትብሎ ንሱ ግና ኣብ ልዕሊ ዓጻጽምት ዝተነበ አቱም ንቁጻት ዓጻጽምት ቃል እግዚአብሔር ስምዑ ኢልካውን ንገሮም በለኒ እግዚአብሔር አምላክ ነዚ ዓጻጽምት ዝኸምዚ ይብላሎ
إنه أنا تنفاس كأتولكم إيه نسخاتكم كهيوان كتكون يقوم كم تتعززكوا تنبخوا يلو إخزابير يمسكن كم تتبهالكوا كم تقال إخزابير استزارب دما كنبخوا له خاد هاي كونم نوغ أفني حني حكونا عصمتون عصمو تقراربه نسخة تود سب تنبه ننفاس تنبيلو ننفاس تقع إخزابير أملاخات تنفاس زوم هيوان كونس كباتهم 4 نفاس نعمو أبزيو من نفسي بلا لو كان يقرون بلني أنا خم تأزوزو تنبخو تنفاس دماءتهم هيوان كأخونو باقرهم كاقومو أزوزي عبج إفراخونا خايب لنا إخزابير يمسكن ثم يا إخزابير أملاخنا نمسكنا كالونا منفس كما أكل الناس لزخنا قال كما أكل الناس لزخنا كم تقال إخزابير تزاربه أتوم نقصات عصمتي قال إخزابير سمعوا تباله قال إخزابير زي سمع يلن قال إخزابير زي ردو يلن نقال إخزابير زي إزاز فترات يلن أتصحين كواخبتن إخزابير أمسكنو خمس تباله بقويتا بيسوس كريستوسم مبرتعك خون يتصل له متنساك خون يتصل له فنيحني مبالك خون يتصل له محداس خون يتصل له أو وش تزلوا هبتك تتصل له بقويتا بيسوس كريستوسم كبر كلنا عاقا يخون آمين